ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሱዳን ቀዳማይ ሚኒስትር ዓብደላ ሓመዶክ ስልጣኑ ምግዳፉ፣ ኣብ ሽወደን ልዕሊ 3000 ኤርትራውያን ዜግነት ምቕባሎም፣ ቻይና ሕጂ እውን ንኤርትራ ዘለዋ ደገፍ ምግላጻ፣ ኣብ ኬንያ ኣጋጢሙ ዘሎ ግብረ ሽበራዊ መጥቃዕትን ደቡብ ኮርያዊ ወተሃደር ናብ ሰሜን ኮርያ ምህዳሙን ካልእን ዘደሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ቀዳማይ ሚኒስተር ሱዳን ዓብደላ ሓመዶክ ብሰራዊት ሃገሩ ብዝተፈጸመ ዕልዋ መንግስቲ ኣብ ቤት ማሕዩር ድሕሪ ምጽንሑ ብጸቕጢ ህዝባዊ ተቃውሞ ቅድሚ ሒደት ሳምንቲ ናብ ስልጣኑ ተመሊሱ ድሕሪ ምጽናሕ ካብ ስልጣኑ ከም ዝወረደ ኣፍሊጡ። ሰራዊት ሱዳን ኣብ ጥቅምቲ ብዘካየዶ ዕልዋ መንግስቲ ንቀዳማይ ሚኒስተር ዓብደላ ሓመዶክ ኣብ ትሕቲ ቀይዲ የእትይዎ ድሕሪ ምጽናሕ ብዝተገብረ ውዕል ሽርክነት ስልጣን እዩ ኣብ ዝሓለፈ ወርሒ ናብ ስልጣን ተመሊሱ ዝጸንሐ። እቶም ተቃወምቲ ግን ሙሉእ ብሙሉእ ሲቪላዊ ምምሕዳር ክህሉ ስለ ዝደልዩ ነቲ ምስ ሰራዊት ዝተገብረ ናይ ስልጣን ሽርክነት ነጺጎም እዮም ጸኒሖም። ኣብዚ እዋን ኣብ ሱዳን ሓደገኛ መቐይሮ ከም ዘላ ቀዳማይ ሚኒስትር ዓብደላ ሓመዶክ ብቴሌቭዥን ኣብ ዝሃቦ መግለጺ ኣፍሊጡ። ነታ ሃገር ናብ ጥፍኣት ከይተምርሕ ኩሉ ዝከኣሎ ከም ዝገበረ፣ ይኹን እምበር ጌና ኣብ ሓበራዊ ስምምዕ ምብጻሕ ኣይተኸኣለን ኢሉ ኣሎ። ንሱ ኣብ ቴሌቭዥን ቀሪቡ ከም ቀዳማይ ሚኒስተር ዝተሰከምክዎ ሓላፍነት ናብ ህዝቢ መሊሰ፣ ዝኾነ ካልእ ዜጋ ሰብኣይ ወይ ሰበይቲ ነዛ ክብርቲ ሃገር ካብ ዘላቶ መድረኽ ናብ ሲቪላዊት ዲሞክራሲያዊት ሃገር ከሰጋገርዋ ዕድል ክህቦም ከም ዘለኒ ስለ ዝተሰማዓኒ ስልጣነይ የረክብ ኣለኹ ኢሉ። ድሕሪ እቲ ኣብ ዓመተ 2019 ንዑመር ኣልበሽር ካብ ስልጣን ዓልዩ ነታ ሃገር ናብ ዲሞክራሲያዊ ምምሕዳር ንምስግጋር ዝዓለመ ዘይሻራዊ ህቡብ ህዝባዊ ናዕቢ ሲቪላውን ወተሃደራውን መራሕቲ ኣብ ስምምዕ ክበጽሑ ኣይከኣሉን። መራሒ ዕልዋ መንግስቲ ጀነራል ዓብዱልፈታሕ ኣልቡርሃን ነቲ ኣብ ጥቅምቲ ዝተኻየደ ብሰራዊት እታ ሃገር ዝተገብረ ዕልዋ መንግስቲ እታ ሃገር ካብ ዘንጸላልዋ ዝነበረ ውግእ ሓድሕድ ንምሕድሓን እቲ ስጉምቲ ከም ዝተወስደ እዩ ዝገልጽ። ንሱ ሱዳን ክሳብ ሕጂ ነቲ ኣብ ሓምለ 2023 ብምርጫ ዝቐውም ሲቪላዊ ምምሕዳር ንምስግጋር ትሰርሕ ኣላ፣ ኣብ መብጽዓ ኣላ እዩ ዝብል። ብመሰረት እቲ ኣብ ዝሓለፈ ሕዳር ምስ ሰራዊት እታ ሃገር ዝተገብረ ናይ ስልጣን ሽርክነት ስምምዕ ከኣ ቀዳማይ ሚኒስትር ዓብደላ ሓመዶክ ናብ ቀዳማይ ሚኒስትርነቱ ተመሊሱ ምርጫ ክሳብ ዝካየድ ንካቢነ ሚኒስትራት ክመርሕ እዩ ትጽቢት ተገይሩሉ ጸኒሑ። እዚ ይኹን እምበር እቲ ሓድሽ ሲቪላዊ መንግስቲ ክንደይ ዝኣክል ሓይሊ ክህልዎ ከም ዝኽእል ንጹር ኣይነበረን። በዚ ከኣ ህዝቢ ሙሉእ ብሙሉእ ሲቪላዊ መንግስቲ ኢና ንደሊ፣ ንሰራዊት ኣይንኣምን ኢና ብምባል እዮም ተቃውሞኦም ክገልጹ ጸኒሖም። ቀዳማይ ሚኒስተር ዓብደላ ሓመዶክ ትማሊ ሰንበት ካብ መዝነቱ ድሕሪ ምውራዱ ኣብ መላእ እታ ሃገር ተወሳኺ ናይ ተቃውሞ ሰልፊ ይካየድ እዩ ዘሎ። ኣብ ርእሰ ከተማ ካርቱም ከኣ ሓይልታት ጸጥታ ናብ ሰልፈኛታት ዘንብዕ ጋዝ ከም ዝተኮሱ ዝንገር ዘሎ ኮይኑ፣ ኮሚቴ ዴሞክራሲ ሱዳን ከም ዝሓበሮ ኣብ ከተማ ኡምዱርማን ብውሕዱ ክልተ ሰባት ብሓይልታት ጸጥታ ከም ዝተቐትሉ፣ እቲ ዕልዋ መንግስቲ ካብ ዝጅምር ከኣ ክሳብ ሕጂ ኣብ ዝተገብረ ተቃውሞታት ብድምር 56 ሰባት ህይወቶም ከም ዝሰኣኑ ተሓቢሩ ኣሎ። ጽባሕ ዕለት 4 ጥሪ ሚኒስተር ወጻኢ ጉዳያት ቻይና ዋንግ ዪ ናብ ኤርትራ ምብጻሕ ከካይድ ምዃኑ ተገሊጹሉ ኣብ ዘለዎ እዋን፣ ቻይና ሕጂ እውን ንኤርትራ ዘለዋ ደገፍ ሓቢሩ። ነዚ ወጻኢ ጉዳያት ጠቒሰን ማዕከናት ዜና ቻይና ኣቃሊሐንኦ ከም ዘለዋ ከኣ እቲ ሚኒስተር ወጻኢ ጉዳያት ጽባሕ ዕለት 4 ናይ ኤርትራ ዕላዊ ናይ ምብጻሕ ስነ ስርዓት ክፍጽም ኮይኑ፣ ኣብቲ ብዛዕባ ኤርትራ ኢልዎ ኢለን ጠቒሰንኦ ዘለዋ ዘረባ ከኣ ንሱ ኤርትራ ንግዳማዊ ምትእትታው ኣብ እትገብሮ ተቃውሞ ቻይና ብትሪ ትድግፋ እያ። ዞባውያን ሃገራት ነቲ ኣብ ዞባአን ዘሎ ሽግር ጽቡቕ ገይረን እየን ዝፈልጥኦ። ውሽጣዊ ጉዳያት ከኣ ህዝቢ እታ ሃገር ባዕሉ ክፈትሖ እዩ ዘለዎ ብምባል ቻይና ሕጂ እውን ንኤርትራ ዘለዋ ደገፍ እያ ኣስሚዓ ዘላ። ከም ዝፍለጥ ኣሜሪካ ብሰንኪ ኣብ ትግራይ ዝጀመረ ኲናት ንመንግስታውያን ትካላትን ውልቀ ሰባት ሰብ መዚ ኤርትራን እገዳ ዝገበረት ኮይና፣ ብጉዳያት ሰብኣዊ መሰላት ከኣ ብመንገዲ ኣብ ኣስመራ ዝርከብ ኤምባሲኣ ገይራ ዝተፈላለየ መግለጺታት ከተውጽእ ተራእያ ነይራ እያ። ቻይና ከኣ ቅድሚ ሕጂ ንጸቕጢ ኣሜሪካ ከም እትቃወም ኣፍሊጣ ዝነበረት ኮይና፣ ሕጂ ድማ ኣብ ጉዳያት ግዳማዊ ምትእትታው ንኤርትራ ከም እትድግፍ ኣፍሊጣ ኣላ። ሃገረ ሽወደን ኤርትራውያን ንዝርከብዎም 85,000 ውልቀ ሰባት ኣብ ዓመተ 2021 ዜግነት ከም ዝሃበት ሓቢራ። ሕጂ ወጺኡ ዘሎ ጸብጻብ ከም ዘነጽሮ ከኣ እታ ሃገር ኣብ ዓመተ 2021 ን85,000 ብሕጋዊ መንገዲ ኣብታ ሃገር ክቕመጡ ዝጸንሑ ስደተኛታትን ካልኦትን ዜግነት ከም ዝሃበት ከተፍልጥ እንከላ፣ ካብዚኦም ከኣ እቶም 3,471 ውልቀ ሰባት ኤርትራውያን ከም ዝኾኑ ተገሊጹ። ብጀካዚ ካብዚኦም ሕጂ ዜግነት ወሲዶም ዘለዉ ዜጋታት ናይ ካልኦት ሃገራት እቶም ዝበዝሑ ሶርያውያን ኮይኖም፣ ኣብ ዓመተ 2021 ጥራይ ከኣ 27,340 ሶርያውያን ዜግነት ናይ ሽወደን ተዋሂቦም ኣለዉ። ብጀካ እዚኦም እውን 4,067 ሶማላውያን ዜግነት ከም ዝወሰዱ ተገሊጹ። ከም ዝፍለጥ ሃገረ ሽወደን ከም ብዙሓት ሃገራት ኢሮጳ ንዝተወሰነ ዓመታት ኣብታ ሃገር ብሕጋዊ መልክዕ ምስ እትቕመጥ ዝማላእ ቅድመ ኩነት ኣማሊእኻ ዜግነት ካብ ዝህባ ሃገራት ሓንቲ እያ። ኣብ ሃገረ ኬንያ ኣብቲ ምስ ሶማል ዘዳውብ ከባቢ ዝርከብ ላሙ ተባሂሉ ዝጽዋዕ ዞባ ብዕጡቓት ኣልሸባብ ዝተገብረ መጥቃዕቲ ሽዱሽተ ሰባት ህይወቶም ከም ዝሰኣኑ ተገሊጹ። ናይ ዞባ ላሙ ኮሚሽነር ፖሊስ ዝኾነ ኢሩንጉ ማቻርያ ኣብ ዝሃቦ ሓበሬታ፣ ኣብቲ ዝነበረ መጥቃዕቲ ሽዱሽተ ሰባት ህይወቶም ስኢኖም ኣለዉ። ሓደ ካብኦም ብጥይት ዝተሃርመ ኮይኑ፣ ብሓዊ ዝተቓጸሉ እውን ኣለዉ ክብል እንከሎ፣ ኣባላት ጸጥታ ከኣ ነቶም ነቲ ተግባር ዝፈጸሙ ኣብ ምህዳን ተዋፊሮም ከም ዘለዉ ሓቢሩ። ምስ ግብረ ሽበራዊ ዕጡቕ ጉጅለ ኣልቃዒዳ ርክብ ዘለዎም ኣብ ሶማል ዝንቀሳቐሱ ዕጡቓት ጉጅለ ኣልሸባብ፣ ኬንያ ኣብ ዓመተ 2011 ናብ ሶማል ወተሃደራታ ካብ እትሰድድ ኣትሒዛ ብተደጋጋሚ ናብታ ሃገር ብምእታው መጥቃዕቲ ክገብሩ ዝተረኣዩ ኮይኖም፣ ኣብ ሶማል ከኣ ንማእከላይ መንግስቲ ብምግምጣል መንግስቲ ክሕዙ ዝንቀሳቐሱን ኣብ ደቡብ ሶማል ድማ ገለ ቦታታት ኣብ ትሕቲ ቁጽጽሮም ዘእተዉ ዕጡቓት እዮም። ኣብ ሓውሲ ደሴት ኮርያ ሓደ ደቡብ ኮርያዊ ብዘይተለምደ ኩነታት ነቲ ጥቡቕ ሓለዋ ዝግበረሉ ብDMZ ዝፍለጥ ወተሃደራዊ ዞባ ሓሊፉ ናብ ሰሜን ኮርያ ከም ዝኣተወ ተገሊጹ። ብዙሕ ግዜ ካብ ሰሜን ኮርያ ናብ ደቡብ ኮርያ ሃዲሞም ዝኣትዉ ሰባት ይሃለዉ እምበር፣ በንጻሩ ዝተለምደ ኣይነበረን። እቲ ሽሙ ዘይተገልጸ ዘሎ ደቡብ ኮርያዊ ዜጋ ግን በቲ ጥቡቕ ሓለዋ ዝግበረሉ ካብ ወተሃደራት እውን ናጻ ዝኾነ ሓደገኛ ቦታ ዝበሃል ጥሒሱ ናብ ሰሜን ኮርያ ከም ዝሰገረ ሰበ ስልጣን ደቡብ ኮርያ ገሊጾም ኣለዉ። ነቲ ውልቀ ሰብ ንምሓዝ ኣብ ከባቢ እቲ ዶብ ሓያል ድልያ እኳ እንተተኻየደ፣ ብቐሊሉ ክርከብ ስለ ዘይተኻኣለ ተሓቢኡ ናብ ሰሜን ኮርያ ከም ዝኣተወ እዩ ዝንገር ዘሎ። ሓደ ወተሃደራዊ በዓል ስልጣን ደቡብ ኮርያ ከም ዝገለጾ ከኣ፣ እቲ ውልቀ ሰብ ሕጂ ብህይወት ኣሎ ወይስ ተቐቲሉ ርግጸኛታት ከም ዘይኮኑ፣ እንተኾነ ግን ንሰበ ስልጣን ሰሜን ኮርያ ብዛዕባ እቲ ኩነታት ኣፍሊጦሞም ከም ዘለዉ ሓቢሩ። ሃገረ ሰሜን ኮርያ ብፍላይ ምስ ኮሮና ብዝተኣሳሰር ብዶባታ ተሓቢኡ ክወጽእ ወይ ድማ ክኣቱ ዝተረኽበ ዝኾነ ዜጋ ብጥይት ተኲስካ ምቕታል ፖሊሲ እያ እትኽተል። ምቕታል ጥራይ ዘይኮነ ከኣ ሬስኦም እውን ከም እተቃጽሎ እዩ ዝግለጽ። እዚ ሕጂ ናብ ሰሜን ኮርያ ሃዲሙ ዘሎ ውልቀ ሰብ ካብ ወተሃደራዊ ዞባ DMZ ብቐዳም ኣብ ምብራቓዊ ኣፍ ደገ ብኣቆጻጽራ እታ ሃገር ናይ ምሸት ሰዓት 9:20 ዝተረኣየ ኮይኑ፣ ካብኡ ንደሓር ግና ኣበይ ከም ዝኣተወ ኣይተፈልጠን። ኣብ ወርሒ መስከረም 2020 ወተሃደራት ሰሜን ኮርያ ሓደ ኣብ ዶብ ዝረኸብዎ ደቡብ ኮርያዊ ገፋፊ ዓሳ ሽዑ ንሽዑ ተኲሶም ከም ዝቐተልዎ እዩ ዝግለጽ። ነቲ ውልቀ ሰብ ምቕታል ጥራይ ዘይኮነ ከኣ ኣብ ልዕሊ ሬስኡ ነዳዲ ነስኒሶም እውን ከም ዘቃጸልዎ እዩ ዝግለጽ። ኣብቲ እዋን እቲ ከኣ እቲ ፍጻመ ኣብ ልዕሊ ደቡብ ኮርያውያን ሓያለ ቁጥዐ ፈጢሩ ነይሩ። ይኹን እምበር መንግስቲ ሰሜን ኮርያ ነቲ ውልቀ ሰብ ቀቲለ ሬስኡ ዘቃጸልክዎ ኮሮና ከይህልዎ ሰጊኤ እየ ብምባል ብዕሊ ይቕሬታ ሓቲቱ ነይሩ እዩ። ከም ዝፍለጥ ሰሜን ኮርያ ብዙሓት ካብ ዜጋታታ ዶብ ሰጊሮም ናብ ደቡብ ኮርያ ዝሃድሙ ብምዃኖም ተኲስካ ምቕታል ዝብል ፖሊሲ እዩ ዘለዋ። እቲ ኣብ መንጎ ደቡብ ኮርያን ሰሜን ኮርያን ዝርከብ ካብ ወተሃደራዊ ምንቅስቓስ ናጻ ኮይኑ ዝተኣወጀ ዞባ ኣብ ዓለም ኣዝዩ ብጥቡቕ ካብ ዝሕለዉ ሓደገኛ ከባቢታት ሓደ ኮይኑ፣ እቲ ከባቢ ብዝተቐብሩ ነተጉቲ ዝተመልአ ኮይኑ፣ 24 ሰዓት ከኣ ብካሜራ ዝሕሎን ብሓደገኛ ሓጹር ኤሌክትሪክ ዝተኸበን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።